ዝሓለፈ ቀዳም ዝጀመረ ናይ መበል 103 ዓመት ቱር ደ ፍራንስ ሎሚ እውን ብናይ ራብዓይ መድረኽ ውድድር ቀጺሉ ነይሩ። ሎሚ ተቐዳደምቲ ካብ ሳሙር ተበጊሱ ኣብ ሊሞጎስ ዝተዛዘመ ዝነውሐ ናይ 237.5 ኪሎ ሜተር ውድድር እዮም ኣካይዶም። ናይ ሎሚ መድረኽ እታ ዝነውሐት ብምንባራ ንተቐዳደምቲ ኣህላኺት ክትከውን ምዃና ዝተፈልጠ እዩ ነይሩ። ካብ ፈለማ ኣርባዕተ ተቐዳደምቲ ዝተፈላለያ ጋንታታት ንዓባይ ጉጅለ ገዲፎም ኣብ ዝተዓዘርሉ ናይ ነጥቢ ቀጠልያ ማልያ ብመንገዲ ማርክ ካቫንዲሽ ሒዞም ዝነበሩ ተቐዳደምቲ ዳይሜንሽን ዳታ ብፍላይ ድማ ናትናኤል ብርሃነ ነቲ ፍልልይ ኣብ ምዕቃብን ዝመለቑ ተቐዳደምቲ ዝፈጠርዎ ፍልልይ ኣጸቢቑ ከይገፍሕ ኣብ ምቁጽጻርን ዓብዪ ጻዕሪ ኣካይዱ። ኣብ መወዳእታ ድማ ውድድር ክዛዘም 7 ኪሎ ሜተር ምስ ተረፎ ዓባይ ጉጅለ ነታ ሞሊቓ ዝነበረት ናይ ኣርባዕተ ተቐዳደምቲ ጸኒሓ ናብ ሰለስተ ዝወረደት ክትውሕጣ ከኣለት። ብድሕሪ እዚ ዝሰዓበ ቅጽበታዊ ውድድር ሕንፍሽፍሽ ዝመልኦ እዩ ነይሩ። ልክዕ ከም ናይ ሳልሳይ መድረኽ ኣብዛ ናይ ሎሚ ራብዐይቲ መድረኽ እውን ሓያል ቅጽበታዊ ውድድር ተኻይዱ። ማርሰል ኪተል ናይ ኤቲክስ ኩዊክ ስቴፕ ድማ ብጸቢብ ፍልልይ ኣብ ልዕሊ ብሪያን ኮካርድ ናይ ክለብ ዳይሬክት ኤነርጂ ተዓዊቱ። ሳልሳይ ድማ ወናኒ ብጫ ማልያ ዘሎ ፒተር ሳጋን ኮይኑ። ዳርጋ ኩሎም ተቐዳደምቲ ብሓባር እዮም ናብ ፍጻመ በጺሖም። ነቲ ናይ 237.5 ኪሎ ሜተር ውድድር ኣብ ሰዓት 43.379 ኪሎ ሜተር እናተጓዕዙ ድማ ሸፊኖሞ። ኣብዛ መድረኽ ዳንኤል ካብ ቀዳማይ 1 ደቂቕን 33 ካልኢትን ብምድሓር መበል 144፣ ናትናኤል ድማ 8 ደቂቕን 59 ካልኢትን ብምድሓር መበል 197 ኮይኖም ውድድሮም ፈጺሞም። ክሳብ ሎሚ ኣብ ዝተኻየደ ውድድራት ሕጂ እውን ፒተር ሳጋን ብ20 ሰዓት 03 ደቂቕን 02 ካልኢትን ወናኒ ብጫ ናይ ግዜ ናይ ክብሪ ማልያ ኮይኑ ይቕጽል ኣሎ። ካብኡ ብ12 ካልኢት ዝደሓረ ጁልያን ኣላፊሊፕ ካልኣይ፣ ብ14 ካልኢታት ድሒሩ ሳልሳይ ደረጃ ዝሓዘ ድማ ኣሌሳንድሮ ቫልቨርደ ናይ ሙቪስታር እዩ። ኣብ ናይ ነጥቢ ውድድራት ትማሊ ተበሊጹ ዝነበረ ፒተር ሳጋን ሎሚ 147 ነጥቢ ብምውህላል ነታ ቀጠልያ ማልያ ለቢስዋ ኣሎ። 142 ነጥቢ ዘለዎ ካቫንዲሽ ካልኣይ፣ 137 ነጥቢ ዝኣከበ ማርሰል ኪትል ድማ ሳልሳይ ኮይኖም ይስዕቡ። ኣብ ናይ ዓቐበት ውድድራት ጃስፐር ስቲቨን፣ ኣብ ናይ መንእሰያት ድማ ጁልያን ኣላፊሊፕ መራሕቲ ዘለዉ ተቐዳደምቲ እዮም። ኣብ ናይ ሎሚ መድረኽ ኣብ ቅጽበታዊ ውድድር ዝተራእየ ሕንፍሽፍሽ ንከም ካቫንዲሽን ግራይፐልን ዝኣመሰሉ ተቐዳደምቲ ዓቢ ሃስያ ብምውራድ ሻምናይን መበል 18 ደረጃ ንኽሕግዙ ከገድዶም እንከሎ፣ ማርሰል ኪተል ድማ ኣብ ታሪኹ ታሽዐይቲ ናይ ቱር ደ ፍራንስ ናይ መድረኽ ዓወት ንኸመዝግብ ሓጊዙ። ቱር ደ ፍራንስ 2016 ጽባሕ ተቐዳደምቲ ካብ ሊሞጅ ናብ ሌሮም ዘካይድዎ ናይ 216 ኪሎ ሜተር ውድድር ክቕጽል እዮም። ናይ ጽባሕ መድረኽ ሸውዓተ ዝተፈላለየ ደረጃ ዘለዎ ናይ ዓቐበት ውድድራት ዝሓቖፈት ብምዃና በዳሂት ክትከውን ከም እትኽእል ብኣግኡ ተንተንቲ ገሊጾም ኣለዉ። ሓያልነትን በዳህነትን ቱር ደ ፍራንስ ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ኩሉ ዝፈልጦ ሓቂ እዩ። እንተኾነ፣ እዚ ጉዳይ እዚ ንገለ ምኩራት ተቐዳደምቲ ብዛዕባ እቲ ውድድር ዝተፈለየ ርእይቶ ከም ዝህቡ ገይርዎም ኣሎ። እቲ ኣብዚ እዋን እዚ ኣዛራቢ ኮይኑ ዘሎ ድማ ጽምኢ ተቐዳደምቲ ንዓወትን ነቲ ዓወት ንምርካብ ዝወስድዎ ሓደገኛ ምርጫን እዩ። ኣብ ካልኣይ መድረኽ ናይ ሎሚ ዓመት ቱር ደ ፍራንስ ዓወት ዘመዝገበ ፒተር ሳጋን ንኣብነት፣ ተቐዳደምቲ ዓወት ንኽረኽቡ ክብሉ ዘይግበር ነገራት ይገብሩ ኣለዉ። ገሊኦም እሞ ሓንጎሎም ዝሰሓቱ ኮይኖም እዮም ዝስምዑኻ ክብል ዝሃቦ መግለጺ ብብዙሓት ተቐዳደምቲ ተቐባልነት ረኺቡ። ሓደ ካብ ገዳይም ተቐዳደምቲ ኣብ ቱር ደ ፍራንስ ዝኾነ ኣባል ክለብ ዳይሜንሽን ዳታ በርናርድ ኢሰል እውን ኣብዚ ሓሳብ እዚ ከም ዝሰማማዕ ብምግላጽ፣ እቲ ኩነታት ናብ ኣሻቓሊ ሸነኽ ይዓርግ ኣሎ ኢሉ። ነቲ ኣሻቓሊ ኮይኑ ዘሎ ናይ ዓወት ህርፋን ዝፈጠሮ ጸደፍደፍ ኣመልኪቱ ሳጋን ከምዚ ክብል እዩ ተዛሪቡ። ንፈለማ እዋን ኣብ ቱር ደ ፍራንስ ኣብ ዝተወዳደርኩሉ ዓመት፣ እቲ ኩነታት ካብ ዘለዎ ኣዝዩ ዝተፈለየ እዩ ነይሩ። ሎሚ ዳርጋ ኩሉ ተቐዳዳማይ ብህይወቱ ኣይግደስን እዩ ዘሎ። ዘየድልዩ ሓደጋታት ብቐጻሊ ንርኢ ኣለና። ቅድም ምክብባር ዝበሃል ነገር ነይሩ። ዝኾነ ምግርጫው ኣብ ዝለዓለሉ ንብረት ተደራረበ፣ ካብኡ ዝሓልፍ ነገር የለን። እዚ ግን ተቐይሩ እዩ ሎሚ ኢሉ። ብመሰረት ርእይቶ በርናንድ ኢሰል ድማ ኣብዚ እዋን እዚ ጸገም ኮይኑ ዘሎ እተን ናይ ግዜን ናይ ነጥብን ዓወት ዝደልያ ጋንታታት ይጋራጨዋ ምህላወን እዩ። ንኣብነት ከም ስካይ፣ BMC፣ ሙቪስታርን FDJን ዝኣመሰላ ጋንታታት ንናይ ግዜ ተቐዳደምተን ካብ ሓደጋ ንምድሓን፣ ከም ኤቲክስ ኩዊክስቴፕ፣ ዳይሜንሽን ዳታን ሎቶ ሶዳልን ዝኣመሰላ ጋንታታት ድማ ንናይ ነጥቢ ተቐዳደምተን ንምዕዋት ኣብ ቅድሚት ክግደማ ይደልያ። እንተኾነ እቲ ጽርግያ ንኹለን ጋንታታት ክጸውር ዝኽእል ብዘይምዃኑ ሓደጋታት ብብዝሒ ይረአ ኣሎ። ሎሚ ኣብ ቅድሚት ቦታ ክትረክብ እንተ ደኣ ኾንካ፣ ብኹሉ ኣካላትካ ተባኢስካን ተደፋፊእካን ኢኻ ቦታ ትረክብ። እዚ ኩነታት ንውድድር ዓዳሚ ኣይኮነን። ስለዚ ገለ ነገር ክግበር ክኽእል ኣለዎ። ንኣብነት፣ ንሕና እተን ናይ ቅጽበታዊ ውድድር ጋንታታት 10 መድረኻት ተወዳዲርና ካብቲ ውድድር ንወጽእ፣ ብድሕሪኡ ድማ ናይ ግዜ ጋንታታት ይወዳደራ ክብል በርናንድ ኤሰል ኣገራሚ ርእይቶ ሂቡ። እዚ እዞም ክልተ ገዳይም ተቐዳደምቲ ዝሃብዎ ርእይቶ ካብ ብዙሓት ስድራ ቤት ቅድድም ብሽክለታ እውን ይስማዕ ስለ ዘሎ፣ ዓለማዊ ማሕበር ቅድድም ብሽክለታ ማለት UCIን ዓበይቲ ናይ ግራንድ ቱር ውድድራት ዘካይዱ ኣካላትን ኣብዚ ጉዳይ እዚ ሓደ ናይ ድሕነት ኣገባብ ከተኣታትዉን ድሕነት ተቐዳደምቲ ኣብ ምሕላው ድማ ክሰርሑን ትጽቢት ይግበረሎም። ብሃገራዊ ፌደሬሽን ኣትሌቲክስ ኤርትራ ተወዲቦም ዓመታዊ ካብ ዝካየዱ ውድድራት ሓደ ዝኾነ ናይ ሲኒየር ኣትሌታት ናይ ትራክን ፊልድን ውድድራት ካብ ዝሓለፈ ዓርቢ ክሳብ ትማል ሰንበት ተኻይዱ። ኣብዚ ክለባት ማእከል፣ ደቡብ፣ ሚኒስትሪ ምክልኻልን ጥራይ ዝተሳተፍኦ ውድድር ዝተራእየ ተወዳዳርነት ዓቢ እኳ እንተነበረ፣ ዋሕዲ ጋንታታት ግን ነቲ ውድድር ሰሓብነቱ ዘጉደለ እዩ ነይሩ። ኣብዚ ብክልቲኡ ጾታ ዝተኻየደ ውድድራት ብሰንኪ ዋሕዲ ኣብ ናይ ደቂ ኣንስትዮ ናይ ጋንታ ውድድራት ኣይነበረን። ብሓፈሻ ኣብቲ ዝተኻየደ ውድድራት ዕዉታት ዝነበሩ ድማ እዞም ዝስዕቡ እዮም። ኣብ ዳርባ ጭማራ ደቂ ኣንስትዮ ቀዳመይቲ ምስግና ወልዱ ማእከል፣ ካልኣይቲ ኣዝመራ ካሕሳይ ማእከል፣ ሳልሰይቲ ኤደን ብርሃነ ደቡብ። ካብ ደቂ ተባዕትዮ ቀዳማይ ሮቤል መንግስተኣብ ማእከል፣ ካልኣይ ሳሙኤል ፍስሃ ደቡብ፣ ሳልሳይ ቶማስ ወልደኣብ። ኣብ ዳርባ ዲስከስ ካብ ደቂ ኣንስትዮ ቀዳመይቲ ሰላም ሳምሶም ማእከል፣ ካልኣይቲ ቅሳነት ሰመረ ደቡብ፣ ሳልሰይቲ ምስጋና ወልዱ ማእከል። ኣብ ዳርባ ዲስከስ ደቂ ተባዕትዮ ቀዳማይ ቴድሮስ ተኪኤ ደንደን፣ ካልኣይ ሃኒ ተስፋጋብር ማእከል፣ ሳልሳይ ዮናታን ኣንገሶም ማእከል። ኣብ ዳርባ ዓረር ደቂ ኣንስትዮ ቀዳመይቲ ሰላም ሳምሶም ማእከል፣ ካልኣይቲ ኣዝመራ ካሕሳይ ማእከል፣ ሳልሰይቲ ኣርያም ኪዳነ ደቡብ። ኣብ ዳርባ ዓረር ደቂ ተባዕትዮ ቀዳማይ ቴድሮስ ተኪኤ ደንደን፣ ካልኣይ ሃኒ ተስፋጋብር ማእከል፣ ሳልሳይ ኤርምያስ ተስፋዝጊ ደንደን። ኣብ መሬት ዝላ ካብ ደቂ ኣንስትዮ ቀዳመይቲ ዓወት ኤሎስ ዞባ ዓንሰባ፣ ካልኣይቲ ዮዲት ተስፋልደት ደቡብ፣ ሳልሰይቲ ኣድያም ገብረትንሳኤ ማእከል። ኣብ መሬት ዝላ ደቂ ተባዕትዮ ቀዳማይ ዑመር ሓሰን ብውልቂ፣ ካልኣይ ተኽሊያ ብርሃነ ደቡብ፣ ሳልሳይ ዑስማን ጣህር ደንደን። ኣብ ልዕለት ዝላ ናይ ደቂ ኣንስትዮ ውድድር ኣይነበረን። ኣብ ናይ ደቂ ተባዕትዮ ድማ ቀዳማይ ዑመር ሓሰን ብውልቂ፣ ካልኣይ ሙሴ ኣርኣያ ደንደን፣ ሳልሳይ ዮናታን ኣንገሶም ማእከል። ኣብ ውድድራት ጉያ ሓጺር ርሕቀት ኣብ 100 ሜትሮ ደቂ ኣንስትዮ ቀዳመይቲ ሜድያን ሙልጌታ ማእከል፣ ካልኣይቲ መዋእል ካሕሳይ ማእከል፣ ሳልሰይቲ ራህዋ ሃብተ ደቡብ። ካብ ደቂ ተባዕትዮ ቀዳማይ ዑስማን ጣህር ደንደን፣ ካልኣይ ቀዳቡ ብርሃነ ደንደን፣ ሳልሳይ ሳሙኤል ጎይትኦም ማእከል። ኣብ 200 ሜትሮ ደቂ ኣንስትዮ ቀዳመይቲ ሜድያን ሙልጌታ ማእከል፣ ካልኣይቲ ሰላም ሳምሶም ማእከል፣ ሳልሰይቲ መዋእል ካሕሳይ ማእከል። ካብ ደቂ ተባዕትዮ ቀዳማይ ተኽለ ብርሃነ ደንደን፣ ካልኣይ ናትናኤል ገረዝግሄር ደንደን፣ ሳልሳይ ዑስማን ጣህር ደንደን። ኣብ 200 ሜትሮ ደቂ ኣንስትዮ ቀዳመይቲ ሓበን ካሳሁን ማእከል፣ ካልኣይቲ ንያት እስቲፋኖስ ማእከል፣ ሳልሰይቲ ዓወት ኤሎስ ዓንሰባ። ኣብ ተመሳሳሊ ርሕቀት ካብ ደቂ ተባዕትዮ ቀዳማይ ሲራክ ሃብቶም ማእከል፣ ካልኣይ ሓበን ፍጹም ደቡብ፣ ሳልሳይ ተኽለ ብርሃነ ደንደን። ኣብ 800 ሜትሮ ደቂ ኣንስትዮ ቀዳመይቲ ሓበን ካሳሁን ማእከል፣ ካልኣይቲ ንያት እስቲፋኖስ ማእከል፣ ሳልሰይቲ ሄለን ገብሩ ደቡብ። ኣብ 800 ሜትሮ ደቂ ተባዕትዮ ቀዳማይ ሓበን ፍጹም ደቡብ፣ ካልኣይ ቶማስ ፍስሃየ ማእከል፣ ሳልሳይ ሲራክ ሃብቶም ማእከል። ኣብ 1500 ሜትሮ ደቂ ኣንስትዮ ቀዳመይቲ ናጽነት ነጋሲ ደቡብ፣ ካልኣይቲ ሄለን ገብሩ ደቡብ፣ ሳልሰይቲ ሰምሃር ተኸስተ ማእከል። ኣብ 1500 ሜትሮ ደቂ ተባዕትዮ ቀዳማይ ዳንኤል ወልደትንሳኤ ማእከል፣ ካልኣይ ቶማስ ፍስሃየ ማእከል፣ ሳልሳይ ሳምሶም ኣማረ ደቡብ። ኣብ 3000 ሜትሮ መሰናኽል ደቂ ኣንስትዮ ክልቲኤን ተወዳዳሪያን፣ ቀዳመይቲ ንጽሃ ንጉሰ ደቡብ፣ ካልኣይቲ ዘቢብ ወልደሚካኤል ማእከል። ኣብ መሰናኽል ደቂ ተባዕትዮ ቀዳማይ ዘርኦም በራኺ ማእከል፣ ካልኣይ ፊልሞን ዓንደ ደቡብ፣ ሳልሳይ መሓሪ ጸጋይ ማእከል። ኣብ 5000 ሜትሮ ደቂ ተባዕትዮ ቀዳማይ ሓጅ ዑመር ማእከል፣ ካልኣይ ብርሃነ ክብረኣብ ማእከል፣ ሳልሳይ ይከኣሎ ተስፋማርያም ማእከል። ኣብ 10,000 ሜትሮ ደቂ ኣንስትዮ ቀዳመይቲ ዮዲት ኣብርሃም ደቡብ፣ ካልኣይቲ ዮሃና የማነ ደንደን፣ ሳልሰይቲ መድህን ተኽለጽዮን ማእከል። ኣብ 10,000 ሜትሮ ደቂ ተባዕትዮ ቀዳማይ ዑቕባይ ጸጋይ ደንደን፣ ካልኣይ ይከኣሎ ተኽለማርያም ማእከል፣ ሳልሳይ ብርሃነ ተስፋይ ማእከል። ኣብ ምቅብባል 4 ብ400 ሜትሮ ድማ ቀዳመይቲ ማእከል፣ ካልኣይቲ ደንደን፣ ሳልሰይቲ ደቡብ። ኣብ ናይ ደቂ ተባዕትዮ ብሓፈሻዊ ናይ ድምር ናይ ኩሉ ውድድራት ዞባ ማእከል ዕውቲ ብምዃን ዋንጫ ተሸሊማ። ኣብቲ ኣጋጣሚ ዕዉታት ዝነበሩ ኣትሌታት ዝተዳለወሎም ሽልማት ካብ ኢድ ኮሎኔል ሰሎሞን ስዩም፣ ሓላፊ ምክትታል ሃገራውያን ፈደሬሽናትን ሃገራዊ ኦሎምፒክ ኮሚቴን፣ ከምኡ እውን ዝተፈላለዩ ሓለፍቲ ፈደሬሽን ኣትሌቲክስ ተቐቢሎም። ዓመታዊ ኣብ ዓውደ ኣዋርሕ ቅድድም ብሽክለታ ዞባ ማእከል ኣትዮም ካብ ዝስርሓሎም ውድድር ሓደ ዙር ዞባ ማእከል ኣብ ዝሓለፈ ሰለስተ መዓልታት ተኻይዱ። ትማል ሰንበት ድማ ኣብ ከባቢ ሲነማ ሮማ ብዝተኻየደ ናይ ፍጻመ ውድድር ተዛዚሙ። ኣብ ናይ ዓርቢ ቀዳመይቲ መድረኽ ውድድር ተቐዳደምቲ ካብ ሜዳ ባሕቲ መስከረም ተበጊሱ ወኪ በጺሑ ናብ ኣስመራ ተመሊሱ ናብ ሕምብርቲ ዝቐጸለ፣ ብድሕሪኡ ድማ ብኣስመራ ገይሩ ናብ ሴዲች ወሪዱ እንደገና ናብ ኣስመራ ተመሊሱ ኣብ ብሎኮ ባጽዕ ዝተዛዘመ ናይ 187 ኪሎ ሜተር ውድድር እዮም ኣካይዶም። ኣብቲ ክለባት ኤሪተልን ሰምበልን ሓያል ምትህልላኽ ዘንጸባረቓሉ መዓልቲ ብዙሓት ጉጅለታት ይምስረታን ይእከባን ነይረን። ኣብ መወዳእታ ኣብ ዓቐበት ሴዲች ኣስመራ ሙሉእ ዓብላልነታ ዘረጋገጸት ሰምበል እያ። እታ ጋንታ ንሓሙሽተ ካብ ተቐዳደምታ ምስ ቀዳሞት ሓሙሽተ ከተእቱ ብምኽኣላ ድማ እያ ብኽብሪ ተመጒሳ። ዕዉታት ናይቲ መዓልቲ ድማ ቀዳማይ ሙሴ ዮሴፍ፣ ካልኣይ ዮናስ ፍስሃየ፣ ሳልሳይ ኣማኑኤል ጸጋይ፣ ራብዓይ ዮናታን ሃይሉ፣ ሓምሻይ ሳይሞን ሙሴ፣ ሓሙሽቲኦም ካብ ሰምበል፣ ሻድሻይ ሜሮን ኣብርሃም ካብ ኤሪተል፣ ሻብዓይ ዳዊት ሃይለ ካብ ሰምበል፣ ሻምናይ መርሃዊ ጎይትኦም ካብ ኤሪተል፣ ታሽዓይ ሚልዮን ኣማኑኤል ካብ ኤሪተል፣ 10ይ ድማ ሚካኤል ሃብቶም ካብ ኤሪተል። ኣብ መወዳእታ ግን ሳይሞን ዙርያ ተደሪብዎ ካብ ውድድር ተኣልየ። ሳይሞን ካብ ውድድር ድሕሪ ምእላዩ ኣብ ቅድሚኡ ዝነበረት ዓባይ ጉጅለ ክትሕቆን ጀመረት። ኣብ መወዳእታ ድማ ንሃኒባል ተስፋይ ናይ ኣስቤኮ ቦሎኽ ኣበለት። ሃኒባል ንድሕሪት ከይጠመተ ፍልልዩ ስለ ዘግፍሐ ኣብ መወዳእታ ቀዳማይ ኮይኑ ተዓዊቱ። ብድሕሪት ዝመጸት ጉጅለ ኣብ ዘካየደቶ ቅጽበታዊ ውድድር ድማ ካልኣይ ሜሮን ኣብርሃም ካብ ኤሪተል፣ ሳልሳይ ዮናስ ፍስሃየ ካብ ሰምበል፣ ራብዓይ ዮሃንስ ወልደሩፋኤል ካብ ኣስቤኮ፣ ሓምሻይ ዮናታን ሃይሉ ካብ ሰምበል፣ ሻድሻይ ኣኽሊሉ ገብረሂወት ካብ ኣስቤኮ፣ ሻብዓይ መሓሪ ተስፋጽዮን ካብ ኣስቤኮ፣ ሻምናይ ሜሮን ሚካኤል ካብ ሰምበል፣ ታሽዓይ መርሃዊ ክብሮም ካብ ጀጋንታ፣ 10ይ ድማ ዳዊት ሃይለ ካብ ሰምበል። ኣብ ናይ ቀዳማይ ዲቪዥን ክለብ ሰምበል ብውህሉል ብ98 ነጥቢ ጎብለል ናይዚ ውድድር ክትከውን እንከላ፣ ብውልቂ ድማ ኣብ ናይ ዓቐብን ናይ ነጥብን ተቐዳዳማይ ዮናስ ፍስሃየ ተሸላሚ ወርቂ መዳልያ ኮይኑ። ኣብ ናይ ካልኦት ዲቪዥናት ውድድር ድማ ካብ ሳልሳይ ዲቪዥን ዑቕባማርያም ረዘነ ካብ በሪኽ፣ ካብ ካልኣይ ዲቪዥን ኣብርሃም ከሰተ ብውልቂ፣ ካብ ተቐዳደምቲ ደቂ ኣንስትዮ ድማ ወጋሕታ ገብረህይወት ካብ ዓራግ ዕዉታት ኮይኖም፣ ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ፌደሬሽን ቅድድም ብሽክለታ ዞባ ማእከል ተቐቢሎም። ግጥማት ኩዕሶ እግሪ ሻምፒዮን ሱፐር ዲቪዥን ኤ ዞባ ማእከል ትማል ሰንበት ኣብ ስታድዮም ኣስመራ ግጥማት ተካይዱ ነይሩ። ፈለማ ንሜዳ ዝኣተዋ ጋንታታት ቀይሕ ባሕርን ኣልታሕሪርን እየን። እዘን ጋንታታት እዚኣተን ናይ ንውሕ ዝበለ ዓመታት መተሃላለኽቲ ብምዃነን ኣብ መንጎአን ዝካየድ ግጥም ሓያል ከም ዝኸውን ብኣግኡ ግምት ብዙሓት ተዓዘብቲ እዩ ነይሩ። ኣብ ቅድሚ ዕረፍቲ ቀይሕ ባሕሪ ዋላ እኳ ሓሓሊፋ ናብ ልዳት ኣልታሕሪር ትጽጋዕ እንተነበረት ንኩዕሶ ናብ ሰኪዐት ከተዕልብ ብዘይምኽኣላ ግን 0-0 ንዕረፍቲ ወጺአን። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ኣልታሕሪር ንጸወታ ክቆጻጸርዎን ንዝረኸብዎን ኳዕሳሱ ድማ ንፈተነ ከብቅዕዎን ኣይተሸገሩን። እንተኾነ ንሶም እውን ሸቶ ከመዝግቡ ኣይከኣሉን። እቲ ግጥም ድማ ብናይ ሓባር ዓወት 0-0 ተዛዚሙ። ድሕሪ ጸወታ ምዝዛሙ እቲ ኣቐዲሙ ተቐይሩ ናብ ሜዳ ዝኣተወ ተጻዋታይ ኣልታሕሪር ኣቤል መንገሻ ንሓላው ልዳት ቀይሕ ባሕሪ ብምህራሙ ኣብ ማእከል ሜዳ ዕግርግር ተፈጢሩ። እንተኾነ ሓለፍቲ ፌደሬሽንን ጋንታታትን ናብ ሜዳ ብምእታው ነቲ ኩነታት ኣዝሒሎሞ፣ ሕማቕ ትርኢት ድማ ኮይኑ ሓሊፉ። ቀጺለን ናብ ሜዳ ዝኣተዋ ጋንታታት ደንደንን ማይ ተመናይን እየን። ኣብዚ ሓያል ምትህልላኽ ዝተራእዮ ግጥም ክልቲኤን ጋንታታት ሸቶ ክኸውን ዝኽእል ዝነበረ ዕድላት ኣባኺነን፣ በዚ ድማ ንዕረፍቲ 0-0 መሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ማይ ተመናይ ናብ ልዳት ኣንጻር ጋንትኦም ተጸጊዖም ኣብ ዝፍትንሉ ዝነበሩ እዋን ኣጥቃዓይ ማይ ተመናይ ኣስመሮም ተኪኤ ዝረኸባ ጽብቕቲ ዕድል ክጥቀመላ ኣይከኣለን። ጸወታ ብርሱን መንፈስ እናቐጸለ ብናይ ኩሎም ተጻወትቲ ማይ ተመናይ ምትሕግጋዝ ዝተረኽበት ኩዕሶ ተቐይሩ ናብ ሜዳ ዝኣተወ ሙባረክ ከሊፋ ዘባኸና ንማይ ተመናይ ነውጺ ዝፈጠረት እያ ነይራ። ኣብ መወዳእታ እቲ ብወገን ክልቲኤን ጋንታታት ዝካየድ ዝነበረ ፈተነ ክሰልጥ ስለ ዘይከኣለ ድማ ጸወታ 0-0 ተዛዚሙ።